ሰላም ዲኺ እቲ? ሰብ ንግሆ ተሲኡ ስፖርት ሰርሕ ንፈልጥ፣ ገለ ኸዓ ጸሎት ገብር። እሞ ኸዓ ቅድሚ ዋናታት ገዛ። ኣቲ ከመይ ዝበሉኺ ሰብ ኢኺ እስኺ? ሰላም። ሽምኪ እዩ ሰላም እምበር ተግባራትኪ ደኣ ዕግርግር እኳ እዩ። በሊ ንዕ ውፂ። በሊ ቀልጥፊ ውፂ። ዋ፣ ሕጂ እየ ኣትየ። ኣቲ ጓል ውፂ ብለኪ ኣለኹ፣ ውፃእ ኣቲ ሓሚመ ኣለኹ። ካብ ገዛ ትወፂ፣ ካብ ሽቓቕ ምውፃእ ሕሸኪ። ሓንሳብ፣ ሓንሳብ። ዋ፣ ውፃእ ኣቲ ሓሚመ እንዳበልኩኹስ ሓንሳብ። ፅንሒ በሊ። ብሓደ ኣለና። ናበይ? ናበይ ደሊኹም ንስኹም ከ? ናብኡ፣ ናብኡ። እንታይ ደኣ ጽበ ዘለኹ ኣነ? እሞ ኸዓ ውፃእ ኣቲ ሓሚመ ከለኹ? ዋይ ወደይ፣ እሞ ብዚ ደገ ደኣ ሸንካ ዘይትምለስ? ሙሽ፣ ብገዛእ ገዛይሲ ደገ ክወጻልኩም። ክትፈልጡ፣ ካብዛ ሎም መዓንቲ ኣብ ግብሪ ትውዕል ንስኹምን ንሳን ክትሸኑ እንድሕር ደሊኹም ደገኹም ትሸኑ። ስቕ ኢለ ኣይኮንኩን ወኪል ኮይነ ዘለኹ። ትሕዝኑ ዘለኹም? ኣታ ቀሪብኪ ዶ? ወዲእኺ ዶ? ኣታ ቀሪበ። ቀሪበ። ኣንታ ወዲ፣ እንተ ተኻኢልካ ደኣ እሞኒ ጉያ ኢልካ፣ ኢልካያ ዘይትምለስ። ሙሽ፣ ውፅኣት እንዳበልኩኹምሲ ክጎየላ። ውፅኣት ተጎይኻላ እንታይ ከም ትኸውን ኣይትፈልጡን ማለት ድዩ? እንተ ተኻኢልካ ደኣ ትጎየላ እወ። ሓቆም እባ እዮም። ሸያብ ኣይትጸውዕ፣ ለባም ጸውዕ ክብሉ። በሉ ክትፈልጡ፣ ውፅኣትን ከልብን ክትጎየሎም የብልካን። ሕራይ ዶ? ውፅኣት እንድሕር ጎይኻላ ይመልቆካ። ከልቢ ተሃዲምካሉ ኸዓ ይነኽሰካ። ሓዝዋ እዚኣ። ምስ ዓበኹም ንልቢ ትኾነኩም እያ። ዋይ ወርደ። ስምዕኒ እንዶ ኣይትወፅን ኢኺ ማለት ድዩ? ኣታ ቀሪበ። ጽቡቕ። ናይ ዓመትኩም ሽኑ። ንሳ ምስ ወፀት ንስኹም ከዓ ሽኑ። ክሳብ ዝመፅእ ከይወፀት እንድሕር ጸኒሓትኒ፣ ኣብ ውሽጢ ኮላ ከም ትዕሽጎ ፍለጡ። ናይ ዓመትኩም ሽኑ። ኣነ ብገዛእ ገዛይ ከይደልኩም ኣለኹ። ስቕ ኢለ ኣይኮንኩን ወኪል ኮይኑ። እምበር ካልኦት እኮ ብዘይ ሽቓቕ እኳ እንደፈርምዎም። ትገብር ኢኻ ዝወፀይ። ከይደ ኣለኹ። ትገብር ኢኻ ሱሲ፣ ትገብር ኢኻ። ሳሰይ። ጽቡቕ ዶ ገይረ በይሩሶም? ተቐሪጸ ክብል ምስ ሰማዕኹ እንዲ ቀዲመ እየ ኣትየ። ዋይ፣ ኣቲ ሰላም ጓለይ፣ ኮነ ኢልኪ ዲኺ? ዋይ፣ ዘይጽቡቕ ደኣ ከምኡ? ነዚ ደኣ ጽቡቕ እምበር። ጨካን፣ ፍጥረት ሰብ ደይብሉ። እሞ ኸዓ ዋና ዘይኮነ። ትማሊ ከጽንዕ ምስ ረኣየ እንደይኮነ ኮንታተረ ከይዱ ደጥፍኣለይ። ደይ ሰብ ዝሓረሰ እዩ ዝዓጽድ። እሱ ኸዓ እቲ ሕማቕ ተግባሩ ብዝጊ፣ ብዝጊ ክረኽቦ እዩ ግዲ ይብልክን እዛ ጓለይ። እስኺ ጥራይ ጸጽቡቑ ሕሰቢ። ዋ! ወረግ ምሳኹም ከዕልል ተርኢ ንስካ ጽልል እዩ ድብል። ምሳይ፣ ምሳይ። እወ፣ ምሳኹም። ዋይ! እዋይ! ኣቲ እዚ ዋና ገዛ ነይሩ ተዝኸውን እንታይ ምገበረና? ኣቦይ ርእሶም። ኣቤት። ሰላም። ኣቤት። ንዑ። እዚ ወደይ ደሓን ዲኻ? ብቐዳምነት ውፅኣት ገዲፋትኒ ኣላ። ግርም። ክትሕጎሱ ኢለ ዘይኮንኩስ ክትጉየ እየ ዝነግረኩም ዘለኹ። ምኽንያቱ ናተይ ጽቡቕ ኣይትደልዩን ኢኹም። ንስኺ ክራይ ገዛ ወስኺ ተተባሃልኪ ዝበልዖ ስኢነ ኣለኹ ትብሊ ኣለኺ። እንታይ በሊዕኺ ደኣ 2 ሰዓት ትገብሪ ኣለኺ ብሽቓ? ደይ ከማኺ እኮ ኣብ 2 ሰዓት 200 እንጀራ እየን ዝስንክታ እንዳ ውራይ። ብሕጽር ዝበለ ብዙሕ ምብላዕ ብዙሕ ኣብ ሽቓቕ እዩ ዘውዕል። ትሕዝኒ ዶ ኣለኺ? እወ፣ ሰማዕካ ኣለኹ። ብዙሕ ምብላዕ እንታይ የምጽእ ኢለኪ? ብዙሕ ኣብ ሽቓቕ ምውዓል። ኣብ ልቢ ክሕድሮ። ናባኹም ክምለስ ኣቦይ ርእሶም። እዝግዮ እዝግዮ ኣይትበሉ፣ እዝጊ ዝፈትዎ ግበሩ ትብል ምስላ ትፈልጥዋ ዶ? ይፈልጣ። ንዓኹም እያ ተመሲላ። ካብዛ ሰዓት እዚኣ እዝግዮ ክትብሉ ከለኹም ቀስ ኢልኩም ትብሉ። ኣይፋለይ ዓው ኢለ እየ ዝብል ትብሉ እንድሕር ኮይንኩም ከዓ እዝግዮ መበሊ ቦታ ኣለኩም፣ ኣብኡ ከይድኩም ከም ኣፍኩም። ንረዳዳእ ዶ ኣለና? ሕራይ ዝወደይ። እወ፣ ካልእ እዚ ብድሕረይ ተሓሚኑ ዘለኹም ደይሰምዓኩም ከይመስለኩም። ሰብ የለን ኢልካ ኣይትዛረብ፣ እዝኒ ኣለዎ ገረብ ኢሎም እዮም። ብዝኾነ ኣብ ገገዛኹም ሓላል ትፈትዉ ሰባት ኣይኮንኩምን ንስኻትኩም። ገገዛኹም። ኣቲ ሰላም ጓለይ፣ እዚሲ ገዛ ናቱ ተትኸውንስ ከመይ ምገበረና ነይሩ? ሎምስ ከኣ እንዳገደዶ እዩ ዝኸይድ ዘሎ። ጠገለ ዘይብሉ ገንዘብ እንዳኽፈለናስ ሽቓቕ ኣይትሽኑ፣ እዝግዮ ኣይትበሉ ኢልካ ዘረባ ኣሎ። ኢለኩም እንደ ኣቦይ ርእሶም፣ ከምዚ ዓይነት ወኪል ርኢና ኣይንፈልጥን። ኣይ፣ ከምዚ ኣይተረኣየ። ኣንቲ ሰላም ጓል፣ ኣነስ እንታይ ሓስብ መስለኪ? እዛ ዓራት ናተይ ኣብቲ ናትኪ ተንወስዳ። እወ። ወይ ከዓ እታ ዓራትኪ ናብዚ ገዛይ እንተነምፅኣሲ፣ ናይ ሓደ ክራይ ክፍሊ፣ ናይ ሓደ ክፍሊ ክፍሊት ምኾነልና። ካብ ሃልኪ ከዓ ምድሓና። ፅቡቕ ሓሳብ እምበር፣ ካብ ደይተደለየ ወፃኢታት ከማን ምድሓና። እሞ ሰምዓና ዶ ትብሎ? እንድዒ። እሰማዓኩም፣ ከመይ ዘይሰማዓኩም? ኣቦይ ርእሶም፣ ኣይሓቅኹም እንዲኹም ደኣ ዓው ኢልኩም እዝግዮ ክትብሉ። ሓጢኣትኩም ፈሊጥኩም። ድሕሪ ሕጂ እዝግዮ ክትብሉ ከለኹም፣ ኣነ እውን ከባህለኩም እየ። ሕራይ ዶ? ደላይ ጽቡቕ ብሓደ ክትኮኑ። ጽባሕ ንግሆ እዛ ሰብ ምስ ትጠንስ እንታይ ኢና ክንብል? በስመ ኣብ ወልድ መንፈስ ቅዱስ። ኣንታ፣ ኣንታ ወደይ፣ ንሕናሲ ሓደ ክፍሊት እንተኾነልና ኢና እምበረይ። ኣይ፣ ኣንታ ወደይ፣ ካብ ሃልኪ ከዓ ገለ እንተደሓና ኢና እምበረይ። ካብ ሃልኪ ክትድሕኑ? እንታይ ካብ ሃልኪ? እንታይ ካብ ሃልኪ ክትድሕኑ? ሃልኪ ክትውስኹ እምበር። ጽባሕ ንግሆ መሕረሲ ኣሎ፣ መጠመቂ ኣሎ፣ ዓመት ቆልዓ ኣሎ፣ ክዳን ናይ ቆልዓ እስከ ኣሎ። ደይኮነ ኣይዛረብ። ንሶም ካብ ሓልዮት እዮም ተበጊሶም። ካብ ሓልዮት ምሽ? ኣብ ልብና ደየለ፣ ኣብ ልብና ደየለ እንተ ተመኽኒ ኸኣ እባ። ሰይጣን ኣስሒትኒ ኸኣ እባ ትብሉ። ዝገበርካ ጌርካ ሰይጣን ኣስሒትኒ። ሓዊ ዘይብሉ ረኺብኩም ኩሉ ናብኡ ኢኹም ተጸግዕዎ። ክትፈልጡ ንሰይጣን ኣይትሃቦ ስልጣን ተባሂሉ እዩ። ብዝኾነ ብሓደ ክትሓድሩ ካብ ተረዳዳእኹም ሓቢርኩም ክትሰርቁን እውን ስለ ትኽእሉ ካብዛ ሰዓት እዚኣ በዚኣ ጌርኩም ትወጹ። ዋ። ወ። ኣንታ ብሩኽ ወደይ። ኣንታ ብሩኽ ወደይ ኣይትበሉኒ። ብሩኽ ምዃነይ ንስኹም ኣይኮንኩምን ትነግሩኒ። ብሩኽ እሞ መዓስ ዝፈትዉ በዓል ንስኹም። ፈርፋይ ከክዳንኩም ሒዝኩም በዚኣ። ንሕና ከም ወበይ ክንኣቱ? ኣይግድሰንን እዩ። በዚኣ ጌርኩም ትወጹ። በዚኣ ጌርኩም። ኣዜብ። ኣዜብ። እንታይ ደኣ መጻኹ የብሉ ተቐበለኒ ብሉስ ደበኽ። ተቐበለኒ ዘብል ተግባራት እሞ መዓስ ኣለካ? እንታይ ዝኾኑ እዮም እዚኦም? ነዚኦም ማለትኪ ድዩ? ተኻረይቲ ኢና እዛ ጓል። ተኻረይቲ? መን ኣካርዮ ኢልካ? ንስኻ እኮ ኣነ ክሳብ ዝመጽእ ዝኽፈል ናይ ልቺ፣ ናይ ማይ፣ ዝግብኦ ግብሪ መንግስቲ ወኪል ኮንካ ክትከፍል ደኣ እምበር ከተካሪ ስልጣን ዝሃበካ ሰብ የለን። ኖ፣ ኖ፣ እንታይ ድዩ መሲልኪ ኣዜብ ሓፍተይ? ኣነ እኮ ካብ ተዓጽዩ ሱቕ ዝብልሲ መለቓለቒ መሐደሲ ገለ ተተረኽበ ኢለ እኮ እየ። መስገን ኣምላኽ እንታይ ስለ ዝሰኣንኩ? ሓግዘኒ ኢለካ ድየ? ናይ ቸመይቶ ናይ ኖሮ ሓግዘኒ ኢለካ? ከክንደይ ከተኽፍሎም ማለት እዩ? 6,000 ናቕፋ። ንዓይ፣ ንዓይ እያ ምሽ ትሓተን ዘላ? ጦብላቕ። ንስኻ ኢኻ ጦብላቕ ዘይተባህሎ ዝገብር። ብሕጽር ዝበለ ኩሉ እቲ ትገብሮ ሰምዖ ስለ ዝነበርኩ ንዓኻ ክሰጉግ ኢለ እየ መጺአ። በዚኣ ጌርካ ትኸይድ መፍትሒ ይመሃበኒ። ሃባት መፍትሒ። እቲ መፋትሕ ክበኪ። ሃባት መፍትሒ ኣይጠምተን፣ እንታይ ደኣ ክትበኒ? ሎቕማጽ፣ ሎቕማጽ፣ ሎቕማጽ። በዚኣ ጌርካ ትኸይድ። ያላ ፎሪ። ያላ! ሕራይ ክኸይድ እየ። ሕራይ። ሎቕማጽ። ኣንቲ ብርኽቲ ጓል፣ ንሕና ደኣ እንታይ ኢና ንኾኖ? ደሓን ጸገም የለን። ከምቲ ንሱ ዝገብሮ ዝነበረ ትገብርዎ እንድሕር ኮንኩም፣ ብነጻ ክትሰፍርዎ ትኽእሉ ኢኹም። ብዘይ ክፍሊት? ዋላ ሓንቲ፣ ሓንቲ ክብለኩም ዝደሊ፣ እዚ ገዛ ከም ገዛኹም ክትርእይዎ፣ ንኽብል? ብጽሬት ክትሕዙለይ፣ ምሕዛ? ዝኽፈል ናይ ልቺ ይኹን ናይ ማይ ይኹን ዝኾነ ይኹን ከኣ ገንዘብ ገድፈልኩም እየ፣ ባዕልኩም ትኸፍሉ። ንኸፍሎ እዛ ጓለይ፣ ንኸፍሎ እዛ ጓለይ። ሕራይ፣ ሕራይ። እዋይ፣ ብኣምላኽ ርኸብዮ። ኣሜን። ኣምላኽ ይሃብኪ እዛ ጓለይ። ኣንቲ ሰላም ጓለይ። ኣምላኽ ጸድፊ ፈጥር እሞ መዳየቦ ፈጥር ከም ዝብልዎ፣ ብሒል ጎቦ ፈጢርልና፣ ብሒል ጎቦ ፈጢርልና። ኣየ እስከ፣ ኣየ እስከ ተቐበልያ፣ ተቐበልያ እስከ፣ ተቐበልያ እስከ። ገዛ ትእቶ፣ ደገ ኣመጽያ እስከ፣ እስከ።